ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ኣብ ዘዘለኹሞ ሰላምኩም እናተመነና፣ ንሎሚ ፕሬዚደንት ኢሳያስከ እንታይ በለ ብዝብል፣ ፕሬዚደንት ኢሳያስ ኣፈወርቂ ጎደቦናን ዞባናን እንታይ ክኸውን ኣለዎ ብዝምልከት ዘካየዶ ቃለ መሕትት፣ ንገለ ክፋሉ ብልሳኑን ንገሊኡ ድማ ጾሚቕና ዘዳለናዮን ትሕዝቶ እዩ ክህልወና። ነዚ ትሕዝቶ እዚ ናብ ኩሉ ኤርትራውን ፈታዊ ኤርትራን ግዱሳትን ምእንቲ ክባጻሕ፣ ብወገንኩም ከምቲ ኩሉ ግዜ እንብሎ፣ ብዓቢኡ ነዛ ቻነልና ሳብስክራይብ ክትገብርዋ፣ ኣብ ርእሲኡ ድማ ላይክን ሼርን ብምግባር ንስራሕና ክትተሓጋገዙና ንላበወኩም። ሕጂ እምበኣር ናብቲ ናይ ፕሬዚደንት ኢሳያስ ኣፈወርቂ ትሕዝቶ ቃለ መሕትት ክንሰግር ኢና። ኣቕራቢ ኤፍሬም ግደ፣ ሰናይ ምክትታል። ኣብ ጸገማት መሊስካ ትሰሓል፣ ቀላይ ልቡ ረዚን ክቡር በዓል፣ ተውለ ክብሎ ዝናኻ ሰሚዐ፣ ምድርን ባሕርን ምስ ተረጋግአ። ኣሃዱ በለልና ንበር፣ ታሪኽ መመሊሱ ኣድሃ ንበር። ኣድሃ፣ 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 ኣድሃ። ኣድሃ ፈካን ገጹ፣ ቃልካ ሳድማስ ኣናዊጹ። ኣድሃ ንበረልና ንበር፣ ሃገር ክትውስኽ ተኣምር። ኣድሃ ንበር፣ ኣድሃ ንበር፣ ኣድሃ ንበር። ርግእ ኢሉ ዓቕሊ ብምግባር ንቃለ መሕትት ፕሬዚደንት ኢሳያስ ኣፈወርቂ ዝተኸታተለ ሰብ፣ ብዛዕባ ውሽጣዊ ጉዳያትና፣ ጉዳያት ኢትዮጵያን ሱዳንን ብፍላይ፣ ብዛዕባ ዞባና ብሓፈሻ ድማ ብዙሕ ነገር ክቖልብ ይኽእል እዩ። ፕሬዚደንት ኢሳያስ ካብቲ ብቐጻሊ ዝደጋግሞን ሰላም ኣብ ሃገርናን ዞባናን ክህሉ እንተኾይኑ፣ ሰላማዊ ጎደቦን ዞባን ምፍጣር ኣገዳስን ወሳንን ምዃኑ እዩ። ኣብ 2018 ኣብ መንጎ ኤርትራን ኢትዮጵያን ዝነበረ ደበና ኣይ ሰላም ኣይ ኲናት ተገሊሁ፣ ኣብ መንጎ ክልቲኡ ህዝብታት ሰላም ምስ ሰፈነ፣ ብዓቢኡ ህዝብታት ኤርትራን ኢትዮጵያን ሓጎሶም ክገልጹ እንከለዉ፣ በዚ ናይ ክልቲኡ ህዝብታትን ናይዚ ዞባና ህዝብታትን ሰላም ዘይሕጎሱን ዝጉህዩን ግዳማውያን ሓይልታት ድማ ነቲ ዝመጸ ሰላም ክዘርጉ ሕዩኽ ከም ዝብሉ ፕሬዚደንት ኢሳያስ ኣፈወርቂ ዳሕዲሕዎ ነይሩ እዩ። ኤርትራ፣ ኢትዮጵያን ሶማልን ናይ ሽርክነትን ምሕዝነትን ውዕል ሰላም ምስ ከተማ፣ ብወገን ሃገራት ኣውሮጳን ሃገራት ምዕራብን ዝነበረ ሸበድበድን ነቲ ውዕል ሰላም ንምዝራግ ዝኣልምኦ ዝነበራ ሸርሕን እውን ኩሉ ዘስተብህሎ ዝነበረ እመስለኒ። ሓደ ኣውሮጳዊ ላዕለዋይ በዓል ስልጣን ኣውሮጳዊ ሕብረት ንስምምዕ ኤርትራ፣ ኢትዮጵያን ሶማልን ምስ ሰምዐ ከም ዝሰንበደን ነዚ ውዕል ሰላም ክብተን ከም ዘለዎን ሽዑ ኣብቲ እዋን እቲ ኣዳዕዲዑ ከም እተዛረበን ዝዝከር እዩ። ህዝባዊ ግንባር ንሸርሕታት ሃገራት ምዕራብ ድሕሪ ናጽነት ዘይኮነስ ቅድሚ ናጽነት ኣትሒዙ እዩ ኣስተብሂሉሉን ተመኪሩሉን። ድሕሪ ናጽነት ድማ ብዝያዳ ስለ ዝተመኮረሉ፣ ጎኒ ጎኒ እውን ሰላም ጎደቦናን ዞባናን ንኤርትራ ሰላምን ቅሳነትን ዝህብ ምዃኑ ስለ ዝተመኮረሉን፣ መንግስቲ ኤርትራ ንሰላም ጎደቦ ካብ እግሪ ተኽሉ ከም ዝሰርሓሉ ዝፍለጥ እዩ። ፕሬዚደንት ኢሳያስ ኣፈወርቂ እውን ብዛዕባ እዚ ኣብዚ ቃለ መሕትቱ ኣስፊሑ ጠቒስዎ ኣሎ። ምስቲ ናይ ኤርትራን ኢትዮጵያን ምሕዝነትን ሰላምን ብምትእስሳር፣ ንመጻኢ ኩነታት እዚ ዞባ እንታይ ክመስል ከም ዝግብኦ እውን ኣብሪህዎ እዩ። ግዳማዊ ሓይልታት ግን ከደምቲ እናኸተቡ ንኸባቢ ቀርኒ ኣፍሪቃ ካብ ቀደም ኣትሒዞም ክሕምስዎ ከም ዝጸንሑ፣ ኤርትራ ኸኣ ነዚ ዝሓለፈ 80 ዓመታት ግዳይ ኮይና ከም ዝጸንሐት፣ ሳላ መንግስትን ህዝብን ኤርትራ ዝመከቱ ግን ነዚ መኸተምታ ከም ተገብረሉ እዩ ፕሬዚደንት ኢሳያስ ዝገልጾ። ካብ ልሳን ፕሬዚደንት ኢሳያስ ንስማዓዮ። 2018 ስምምዕ ተፈሪሙ ወይ ሰላም መጺኡ ምሕዝነት ክምስረት ጀሚሩ ኢልካ ክትዛረብ ተኺኢልካ ግን፣ ንምዝኽኻር ዝኣክል ብናይ 80 ዓመት ታሪክ ክትወስዶ ትኽእል ኢኻ። ብናህና ዓይኒ ክንሪኦ ክንመዝኖ እንድሕር ኮይና፣ ትርጉሙ ኢና ኣጸቢቕና ክንፈልጥ እንድሕር ኮይና፣ ንምንታይ እዩ እዚ ተጻብኦታት? እንታይ ምኽኑይነት ኣለዎ? ብኸመይ ክትገልጾ ይከኣል? ክሳብ ክንድዚ ንሰለስተ ወለዶታት ዝኸደ ቀጻሊ ዘይምኽኑይ ተጻብኦታት መኸተምትኡ ድዩ ኣይመኸተምትኡን ኢልካ ክትዛረብ እንድሕር ኮንካ፣ መፋርቕ 2018 ናብኡ ገጹ ምናልባሽ ነጥበ መቐይሮ እዩ ኢልና ክንዛረብ ንኽእል። ግን ከቢድ መስዋእቲ ተኸፍሎ፣ ነዊሕ ተመክሮ ተቐስመሉ፣ ዘየድሊ ተጻብኦታት፣ ንዓ ጥራይ ንበይና ናይ 20 ዓመት ኢልና እንድሕር ወሲድናያስ፣ ናይ 20 ዓመት ተጻብኦ እንታይ ምኽኑይነት ነይርዎ? ከም መቐጸልታ ናይቲ ቅድሚኡ ዝነበረ ንናይ ግዳም ዞባውን ዓለማውን ስትራቴጂያዊ ረብሓታት ከገልግል ተባሂሉ እተስገደደ ፖለቲካታት፣ ንዕኡ ከኣ መጋበርያ ዝኾኑ ሓይልታት ኣብ ዞባና፣ ብቐንዱ ካብ ኢትዮጵያ፣ ነቲ ተጻብኦታት መመሊሶም የጓሃህርዎ፣ ብዘይ ምኽንያት ምስምስ እናፈጠሩ ይቕጽልዎ። ደም ይፈስስ፣ ጽልኢ ይስረት፣ ቀጻሊ ቅልውላዋት ይመጽእ። እዚ ከኣ ንገዛእ ርእሱ ከም ዓንኬል እናኸደ እናመጸ ነዚ ከባቢ ከሳቕዮ እዩ ጸኒሑ። 20 ዓመታት ኢልና እንድሕር ኣሕጽር ኣቢልና ክንዛረበሉ ኮይንና፣ ናይ ዶብ ግጭት ባድመ ኢልና ክንዛረብ ንኽእል ኢና። ስለምንታይ መጺኡ? ካብ ቀደሙ ከምኡ ዝኣመሰለ ተጻብኦ ከበግስ ዝኽእል ናይ ታሪኽ ኩነት ነይሩ ወይ መረሓሓቕን መባኣስን ምኽንያት ነይርዎ ዲልካ፣ ሕጂ ተመሊስካ ክትሪኦ ከለኻ ትርጉም ዘይብሉ ተጻብኦ እዩ ነይሩ። በቲ ናይ ቀደም ኣተዓቓቕና ናይ ግዳም ስትራተጅያዊ ረብሓታት ዘገልግል ተባሂሉ ዝተስገደደ ድሕሪ ካልኣይ ኲናት ዓለም ዝመጸ ህዝቢ ኤርትራ ናጽነቱ ከም ኩለን ብመግዛእቲ ተመስሪሐን ዝተሰርሓ ወይ እተወደባ ሃገራት ናቱ መሰል ክረክብ ስለ ዘይከኣለ ብኩሉ ጉዕዞ ከይዱ። መን እዩ ወሲንዎ እንድሕር ተባሂሉ ናይ ደገ ናይ ግዳም ሓይልታት ስለ ዝወሰንዎ እዩ። ናይ ግድን ክንቃለስ ሓርነትና ከነረጋግጽ ነዊሕ ጉዕዞ፣ ነዊሕ ብዙሕ መስዋእቲ ተኸፊሉልና ክንዛረብ ንኽእል። ዝሑል ኲናት ምስ ተወደአ፣ ኣብዚ ሓድሽ ዘመን ድሕሪ ዝሑል ኲናት ምስ ኣተና፣ እዚ ሽግር እዚ የድልየና ነይሩ ድዩ? ሕጂ ናይቲ ሽዑ ዝነበረ ፍጻሜታት እውን ተመሊስካ ተሪኢኻዮ፣ ንዓና ትርጉሙ ይረኣየናን ነይሩ። ምናልባት ናይ ግዳም ረብሓታት ከገልግል ይኽእል ኢልካ ትዛረብ ትኽእል፣ ግን ኣዝዩ ጸቢብ ኣዕናዊ ስነ ኣእምሮን ኣተሓሳስባን ዝደረኾ ግጭት እዩ ነይሩ። ብመጠን ናይቲ ዝተኸፍለ ክሳራ፣ ብመጠን ናይቲ ዝጠፍአ ዕድል ወይ ዝተኸተሎ ዕንወት ብኡ ክትመዝኖ ዝከኣል ኣይኮነን። መዓልቲ በሊዑ፣ ኣብ መወዳእታ ግን ሓደ ናይ ህዝቢ ኤርትራ ጽንዓትን መኸተን መግትኢ ሓደ ገታኢ ረቋሒ ነይሩ። ኣብ ውሽጢ ኢትዮጵያ እንታይ ረብሓታት ኣኸቲሉ? ዋላ ሓንቲ። ናይ ሓደ ጸቢብ ጃንዳ ረብሓታት ዘይኮይኑ፣ ንህዝቢ ኢትዮጵያ ብሰፊሑ ካብ ምብራቕ ንምዕራብ፣ ካብ ሰሜን ንደቡብ ዝውክል እውን ስለ ኣይነበረን። ግዜ ግን ነዊሕዎ፣ ነዊሕዎ። ምኽንያቱ ብዘይካ ዘቤታውያን ተዋሳእቲ፣ ናይ ግዳም ተዋሳእቲ እውን ስለ ዝተሓወስዎ፣ እናተሓላለኸ፣ እናተሓላለኸ ኣዝዩ ከቢድ መስዋእቲ ምስ ገፊሕ ዕድል ኣጥፊኡ። ኣብዚ ሕጂ 2018 ክፍላስ ናይ ቅድሚኡ ዝነበረ ምዕባሌታት ውጽኢት እዩ። ምኽንያቱ ቅቡልነት ኣይነበሮን። ህዝቢ ኤርትራ ርጉጽ ተቓውሞ መኸተ ነይርዎ ክንብል ንኽእል። ኣብ ውሽጢ ኢትዮጵያ ተቐባልነት ኣይነበሮን። ምናልባት ብተፈላለዩ ናይ ግዳም ዘቤታውያን ረቋሒታት ኣብ ኢትዮጵያ ዕምሪ መጢጡ ክትብል ትኽእል፣ ግን ኣብ ውሽጢ ህዝቢ ኢትዮጵያ ዝኾነ ይኹን ረብሓ ኣየኸተለን። ናይ ኢትዮጵያ ዳይናሚክስ፣ እቲ ድሕሪ ዝሑል ኲናት በዚ ጸቢብ ጃንዳ ዝተኣታተወ ሜላ ሃስያ ኣውሪዱ እንተተባሂሉ፣ እቲ ዝኸፍአ ሃስያ ኣብ ኢትዮጵያ ዘምጽኦ ሃስያ እዩ። ብዝተፈላለየ ምስምሳት፣ መሰል ርእሰ ውሳኔ ብሄራት፣ መሰል ውሳኔ ናይ ዝኾነ ሽም ሂብካ ተኸተለ፣ ኣብ ውሽጢ ኢትዮጵያ ቁልቁላዊ ምትፍናን፣ ቨርቲካል ፖላራይዜሽን ናይ ሕብረተሰብ ኣምጺኡ። ሃገራት ድሕሪ ምስልሳል መግዛእቲ ናብ ሃገር ምህናጽ ወይ ናብ ኔሽን ቢልዲንግ ክሰጋገራ ከለዋ፣ ነቲ ካልቸራል ዳይቨርሲቲ ወይ ድማ ባህላዊ ብዙሕነት ናብ ዝሓሸ ናይ ምቅርራብ፣ ናይ ምውህሃድ፣ ናብ ሓድነት ዘምርሕ መስርሕ እዩ፣ ባህርያዊ ኣከያይድኡ። ንዕኡ ንድሕሪት መሊስካ ኣብ ሕብረተሰብ ምትፍናን ከተምጽእ፣ እሞ ካብኡ ናብኡ ከኣ ናብ ዝጸበበ ፖላራይዜሽን፣ ምትፍናን ምኻዱ፣ እቲ ዝዓበየ ሃስያ እዚ ሕጂ ንሪኦ ዘለና ናይ ኢትዮጵያ ኩነታት ክመጽእ ከሎን ክምዕብል ከሎን ምናልባት ኣየስተባህለሉን ነይሩ እቲ ሕብረተሰብ። ኣብ መወዳእታ ግን ዝተፈላለየ መመላኽዒ ሽም እናተዋህቦ ነቲ ሕብረተሰብ ኣብ ኣዝዩ ሕማቕ ኩነታት የውዲቕዎ። ኲናት ጥራይ ኣይኮነን። ኤትኒካዊ ምትፍናን ናብ ትካላዊ ቅርጺን ኣወዳድባን ደፊእኻ፣ ኣብ ሕብረተሰባት ነንሓድሕዱ ከም ዝጻላእ፣ ብጎቦ ዓይኒ ከም ዝጠማመት፣ ከም ዝበኣስ ክትገብር፣ ካብኡ ዝኸፍእ ዕንወት ናይ ሃገራት የለን። ሓንሳእ ሰለሎ ምስ ኣተወ እውን ክትፍውሶ ቀሊል ነገር ኣይኮነን። እዚ ሕጂ ኣብ ኢትዮጵያ ዘሎ ብብዙሕ መልክዓት ክንገልጾ ንኽእል፣ ኣብ መወዳእታ ግን ይኣክል ክበሃል ነይርዎ። ብናህና ቋንቋ ጌም ኦቨር እዩ። ብናይ ህዝቢ ኢትዮጵያን ናይ ኢትዮጵያ ናይ ፖለቲካ መራሕትን ግን ይኣክል፣ ይኣክል፣ ከምዚ ጌርካ ክትቅጽል ኣይትኽእልን ኢኻ። ኣብይ ዝወሰዶ ተበግሶ ኣብ ውሽጢ ከምዚ ዝኣመሰለ መቐን ኢና ክንሪኦ ንኽእል። ናይ ብሓቂ ተባዕ ስጉምቲ ወሲዱ ግን እቲ ዝማዕበለ ስምዒታት ዝገልጽ እዩ ነይሩ። ብኸመይ ኣርቲኩሌት ትገብሮ፣ ብኸመይ ኣራቒቕካ ትገልጾ ካልእ ኣርእስቲ እዩ። ግን ናይ ህዝቢ ወይ ናይቲ ሃገር ዘይቅቡልነት፣ ዘይርድየት ነቲ ዝነበረ ኩነታት እዩ ኣምጺእዎ። ኣብዚ ሕጂ ኣገዳሲ ውሳኔታት ይሓትት። ኣገዳሲ ውሳኔታት ኣነ ተባዕ ውሳኔ ዝብሎ ናይ ኣብይ ነዚ ኩነት እዚ ክንቅይሮ፣ ክእርሞ እየ፣ ኣራሚ ስጉምቲ ክወስድ እየ ምባሉ ቀሊል ነገር ኣይኮነን ነይሩ። ንዓና ሓድሽ እኳ ተዘይኮነ፣ እቲ መጀመርያ እቲ መግለጺ ምስ ተዋህበ ዘሕደሮ ስምዒት ኩሉ ሰብ ክፈልጦ ይኽእል እዩ። ምኽንያቱ ዘይርድየት ስለ ዝነበረ ነቲ ዝሓለፈ ምዕባሌታት 20 ዓመት ንበሎ፣ ልዕሊ 20 ዓመት ይኹን ዘይምኽኑይ ጽልኢ ኣብ መንጎ ህዝብታት ክትፈጥር፣ ኣብ መንጎ ህዝቢ ኤርትራ፣ ኣብ መንጎ ህዝቢ ኢትዮጵያን ብዝተፈላለየ ምስምሳት፣ እሞ ኸኣ ናይ ኢትዮጵያ እውን እምነትን ስምዒትን ዘይብልካ፣ ካብኡ ናብኡ ኣብ ውሽጢ ኢትዮጵያ እውን ክጥዕመካ ምእንቲ ኢልካ ነቲ ህዝቢ ኣብ ምትፍናን ገጽካ ደፊእኻ ዝኸይድ ዝነበረ መስርሕ ዝኾነ ሰብ ብኣእምሮ ዘለዎ ክቕበሎ ዝኽእል ኣይኮነን። ስለዚ እዚ ኣብ ውሱን ታሪኻዊ ግዜ ሕርያ ስለ ዝሓትት፣ እቲ ሕርያ ተወሲዱ ሽዑ ናይ ብሓቂ ክምስገን ዝግብኦ ታሪኻዊ ሕርያ እዩ ነይሩ፣ ተባዕ ሕርያ ነይሩ። እዚ ማለት ግን ኣኸቲሙ ኩሉ ነገር ተወዲኡ ማለት ኣይኮነን። ሕጂ ተመሊስና ድሕሪኡ ኣብ ውሽጢ ዝሓለፈ ዓመትን መንፈቕን ናብ ከመይ ገጹ ማዕቢሉ እንድሕር ኢልና፣ ጌም ኦቨር፣ ጸወታ ኣብቂዑ ተወዲኡ ኢልና። ግን ኣብኡ ኣይተኸተመን። ምኽንያቱ ንሱ ነቲ ረብሓ ኣለኒ ዝብል ዝነበረ ጸቢብ ጃንዳ ምስ መሻርኽቱ፣ ብኣገላልጻ ናይ እቲ ምዕባለ ጥፍሽና እዩ፣ ባንክራፕት። እቲ ኣይዲዮሎጂ ወይ እቲ ስነ ሓሳብ ወይ እቲ ዝነበረ ሜላ 20 ዓመታት ኣብ መንጎ ኤርትራን ኢትዮጵያን ጥራይ ዘይኮነ፣ ውሽጢ ኢትዮጵያ ዝኸደ ምዕባሌታት ንገዛእ ርእሱ ነቲ ከም ዕላማ ወይ ከም ማኒፌስቶ ወይ ከም ፕሮግራም ኢሉ ዘተኣታተዎ ጸቢብ ጃንዳ ጥፍሽና እዩ። ስለዚ እቲ መስመር፣ እቲ ዕላማ፣ እቲ ፖለቲካ ጠፊሹ ተወዲኡ። እዚ ንገዛእ ርእሱ ናይ ጥፍሽና ኣተሓሳስባ ኣምጺኡ፣ ናይ ነዳይ ዓይነት ኣተሓሳስባ እዩ። ሕጂ ነቲ ሽዑ ኣብይ ዝወሰዶ ስጉምቲ እንተርኢናዮ፣ ምትሕልላኻቱ ወይ ኮምፕሌክሲቲ ናቱ ጸግዒ ገዲፍና ቀሊል ነገር እዩ። ምስ ኤርትራ ሰላም፣ ምስ ኤርትራ ፍቕሪ፣ ምስ ኤርትራ ምሕዝነት ዝበሃል ዓቢ ዕላማ እዩ። ዝፈጠሮ ስምዒት ነቲ ዝጸንሐ ዝሓለፎ ሰብ ስለ ዝፈልጦ፣ ንህዝቢ ኢትዮጵያን ንህዝቢ ኤርትራን እንታይ ነይሩ መልእኽቱ እንድሕር ኢልና ቀሊል ኣይኮነን። ካበይ ዝመጸ እዩ? ንድሕሪት ተመሊስካ ዝተዋህለለ ተመክሮ ስለ ዝነበረ። እዚ ናይ ነዳያን ሜላ ኣብ ውሽጢ እዚ ዓመትን ፈረቓን ዝረኣናዮ እንታይ እዩ? ሕራይ እስከ ኣብይ ሰላም፣ ፍቕሪ፣ ምሕዝነት ኢሉ ወሲኑ እንታይ ተተግቢሩ ካብኡ? ድሕር ናብ ዶብ ክንመጽእ ኮይንና ናይ ዶብ ሽግር ከመይ ተታሒዙ? ተወረ ልኡላዊ መሬት ናይ ኤርትራ ናጻ ክወጽእ ነይርዎ፣ ናብ ልኡላውነቱ ክምለስ ነይርዎ። እቲ ዓቢ ነገር ግን እቲ ተረኺቡ ዘሎ መኽሰብ ወይ ረብሓ ንክልቲኦም ህዝብታት ናብ ሓድሽ ጎደና ከእትዎም ስለ ዝኽእል፣ እቲ ብዘይ ምኽንያት ብምስምስ ዝተፈጥረ ናይ ዶብ ሽግር፣ እቲ ድሕሪኡ ዝነበረ ንዕኡ ድርኽ ፖለቲካ፣ ንዕኡ ድርኽ ስነ ሓሳብን እውን ጠፊሹ ስለ ዝኾነ፣ ኣብኡ ዘጨንቕ የብልናን፣ ንቕድሚት ክንርኢ ስለ ዘለና፣ ካብዚ ጀሚርና ብሃናጺ ዝኾነ ጽምዶ ክንቅጽል ኣለና እዩ እቲ ሕርያ። ኣብ ጸገማት መሊስካ ትሰሓል፣ ቀላይ ልቡ ረዚን ክቡር በዓል፣ ተውለ ክብሎ ዝናኻ ሰሚዐ፣ ምድርን ባሕርን ምስ ተረጋግአ። ኣድሃ ንበረልና ንበር፣ ታሪኽ መመሊሱ ክብር። ኣድሃ ንበር። ኣድሃ፣ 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 ኣድሃ። ኣድሃ ፈካን ገጹ፣ ቃል ካሳ ኣድማስ ኣናዊጹ። ኣድሃ ንበረልና ንበር፣ ሃገር ክትውስኽ ተኣምር። ኣድሃ ንበር፣ ኣድሃ ንበር፣ ኣድሃ ንበር። ኣብ ውሽጢ ኢትዮጵያ ክመጽእ ዝኽእል ምዕባለታት ብዝምልከት እውን ዝበሎ ነይሩ እዩ። ፕሬዚደንት ኢሳያስ። ከም ናይ ዓመትን ፈረቓን ምዕባለ ወሲድና ግን ንሱ ብዙሕ ከሰክፈና ዘለዎ ጉዳይ ኣይኮነን። እቲ ዝያዳ ዘሰክፍ ኣብ ውሽጢ ኢትዮጵያ ክመጽእ ዝኽእል ምዕባለ እንታይ እዩ? ካብቲ ክየድ ዝጸንሐ ጎደና ወጺኻ ናብ ናይ ብሓቂ ጎደና ክእቶ ይከኣል ድዩ? ካብ ፈለማ ኣብ 2018 ክፍላ እቲ ስጉምቲ ምስ ተወስደ ካባና ኣይተሰወረን። ማለትሲ ናይቲ ብድሆታት ክብደት ምርዳእ ንዝኾነ ዝሓለፈ ብተመክሮ ክፈልጦ ዘጸግሞ ኣይኮነን፣ ቀሊል ነገር ኣይኮነን። ራይ ዓብዪ ተባዕ ስጉምቲ ወሲዱ ወይ ተበግሶ ወሲዱ ናይ ብሓቂ እንታይ ክገብር ይኽእል? እቲ ሕቶ ዝመጽእ ኣብ መወዳእቱ። ሳስተይነብሊ ብዘላቕነት እንተ ደኣ እዚ ተበግሶ ናይ ሰላምን ናይ ምሕዝነትን ክቕጽል ኮይኑ ከቢድ ጻዕሪ ዝሓትት ዓቐበት እዩ። ክትርድኦ ከኣ ክትክእል ኣለካ። ሓንሳእ ጽቡቕ ድልየት ከም ውሳኔ ስለ እተወስደ ኩሉ ነገር ጸርዩ፣ ኩሉ ነገር ተዓርዩ፣ ሽዑ ኣብ ከምኡ ዝኣመሰለ ግሩህ ኣተሓሳስባ ኣይኣተናን። በሊሕና ዘይኮነ ተመክሮ ስለ ዝመሃረና እዚ ጽቡቕ እዩ፣ ቀዳማይ ስጉምቲ እዩ። ኣብ መወዳእታ ግን ናበይ ኢና ክንከይድ? ከመይ ጌርና ኢና ክንከይድ? እምበኣር ንሕና ሕርያና ነዚ ኣብ ኢትዮጵያ ክመጽእ ዝኽእል ምዕባሌታት ክንድርዖ ክንክእል ኣለና ወይ ክንድግፎ ክንክእል ኣለና። ሕርያ ኣይኮነን። ካብ ታሪኽ ዝተምሃርናዮ ነገር እዩ። ምኽንያቱ ናይ ዝሓለፈ ጸገማት ገምጊምና፣ ደጊምና ደጋጊምና ኣብኡ ዘቆዝም ምኽንያት የብልናን። ንሱ ሓሊፉ ተወዲኡ። እዚ ሕጂ ዘሎ ኩነታት ግን ብድሆታቱ ናበይ ገጽና ክንከይድ ከም ንኽእል ክሕግዘና ምእንቲ ኣብ መንጎ ክልቴና ዘሎ ዝምድና ከነሐይሎ ክንክእል ኣለና። ናህና ናይ ኤንጌጅመንት ወይ ናይ ጽምዶ ሕርያ፣ እቲ ንኣሽቱ ንኣሽቱ ጉዳያት ዶብ ከምዚ ኮይኑ፣ ከም ዝተፈጠረ፣ ከም ዝተባህለ ዘይኮነ፣ እዚ ክስገር ክኽእል ኣለዎ። እዚ ክስገር ክኽእል ከኣ፣ እቲ ብኢትዮጵያ ዘሎ ኩነታት ናብ ዝሓሸ ኣዎንታዊ ምቅይያር ክመጽእ ክኽእል ኣለዎ። ብኸመይ? ዝኾነ የዋህ፣ እዚ ኣብ ዓመት ኣብ 2 ዓመት ዝውዳእ እዩ እንድሕር ኢሉኒ፣ ብኸመይ? ብኸመይ ክመጽእ ይኽእል? ናይ ብሓቂ ሰላምን ምሕዝነትን ኣብ መንጎ ኤርትራን ኢትዮጵያን ክመጽእ እንድሕር ኮይኑ፣ ናይ 80 ዓመታት ገዲፍና ናይ ዝሓለፈ 30 ዓመታት ጥራይ ገምጊምና፣ እቲ ንዕኡ ዝዘረግ ኩነታት ናብ ንቡር ክንመልሶ እንድሕር ኮይንና፣ እንታይ ክግበር ክከኣል ኣለዎ? ስለዚ ናብ ሰላም መጺኡ እዩ ኢልና ከይተዛረብና፣ ሰላም ሰሪሕኻ ተምጽኦ እዩ። ሰላም ከም ማና ዝወርድ ኣይኮነን። እቲ ዋና ነገር ሰላም ክንሰርሕ እንድሕር ኮይንና ግን ናይ ምሕዝነት ባይታ ክንፈጥር ክንክእል ኣለና። ናይ ሶሊዳሪቲ ባይታ ክንፈጥር ክንክእል ኣለና። ነቲ ሃዋህው ከነዋድዶ ኣለና። ኣቃሊልና ከይረኣና ክንሰርሓሉ ስለ ዘለና፣ ኣብ ውሽጢ እዚ ዓመትን መንፈቕን ኣብቶም ጎናውያን ዝኾኑ ጉዳያት ከይዝበልና፣ ኣብቶም ቀንዲ ቀንዲ ጥራይ ክንሰርሕ ኣለና ተባሂልና ኣብኡ ንሰርሕ ጸኒሕና። እዞም ጠቐስክዎም ብድሆታት ቀጸልቲ እዮም። ቀጻሊ ማለት እዚ ቀዲመ ዝጠቐስክዎ ንዕኡ ክሽርሕ ዝኽእል ዝተፈላለየ ዕድላት እናመዝመዝካ ምስ ናይ ደገ መሻርኽቲ። ስለዚ እዚ ሰዓት ሰዓት መዓልቲ መዓልቲ ዝመጽእ ዘሎ ኣቓልቦና ከይሰሓበ ወይ ኣቓልቦና ከየዝበለ ናህና ፎካስ ወይ ኣተኩሮ ኣብቲ ሃዋህውን ባይታን ናይ ምህናጽ መስርሕ ክኸይድ ኣለዎ ኢልና ክንጓዓዝ ጸኒሕና። እቲ ሕርያ ጽቡቕ እዩ። እቲ ተፈጢሩ ዘሎ ኩነት ናይ ብሓቂ ዓቢ ዕድል እዩ። ነዚ ግን ከም ንእሽቶ ቀሊል ነገር ወሲድና ኩሉ ከም ተፈትሐ ክንሕዞ ስለ ዘይከኣል፣ እንታይ እቲ ክንፈጥሮ እንኽእል ናይ ምትሕግጋዝ ባይታ ብዙሓት ስጉምትታት ወሲድና ኣለና ክንብል ንኽእል። ነዚ ዝብሎ ዘለኹ ተሪር ባይታ ተዘይፈጢርናሉ ብሓደ ኢድ ዝውዳእ ጥራይ ኣይኮነን። ንሕና ናይ ገዛእ ርእስና ናይ ውሽጥና ኩነታት ኣይኮነን እቲ ዘገድስ። እዚ ኣብ ሰለስተ መድረኻት ክንሪኦ እንኽእል ኣብ ኢትዮጵያ ዝመጸ ምዕባሌታት እቲ ዝኸፍአ መልክዑ እዚ ናይ 30 ዓመታት ምዕባሌ እዩ። እዚ ከይተኣረመ እንከሎ ንሕና ንዓና ብቐጥታ ኣይምልከተናን ይኸውን፣ ናታቶም ጉዳይ እዩ፣ ባዕላቶም ከም ድላዮም ገይሮም ወድእዎ ክንብል ንኽእል ኢና ከም መጎተ። ኣብ መወዳእታ ግን ክንተሓጋገዘሉ ዘለና ጉዳይ እዩ። ምኽንያቱ ግዳይ ናይ ኣብ ውሽጢ ኢትዮጵያ ዝመጽእ ፖለቲካዊ ምዕባሌታት ክንከውን የብልናን። ቀጻሊ ከኣ ናቱ ግዳይ ክንከውን የብልናን። ዝዓበደ፣ ዝጠፈሸ፣ ዘደምጽኦ ኣጀንዳ ንዕኡ ክንምክት ኢልና ክንቃለስ ኣይግብኣናን። ብምሕዝነት ነቲ ኣብ ኢትዮጵያ ክመጽእ ዘለዎ ለውጢ ክንሰርሓሉ ክንክእል ኣለና። ብዓቕምና ኣበርክቶ ክንገብረሉ ንክእል ኣለና። ጓኖት ኣይኮናን ኣብቲ ምዕባሌ። ንዓታቶም ዝምልከት ንዓታቶም ልኡላዊ ጉዳይ እዩ። ናይ ውሽጦም ጉዳይ ከመይ ገይሮም ይፈትሕዎ ንዓታቶም ብቐጥታ ዝምልከት እዩ። መወዳእታ ግን ጽልዋ ኣይብሉን እሞ ንሕና ኣእዳውና ኣጣሚርና ክንዕዘቦ ኢና ኢልና ክንዕዘቦ ስለ ዘይንኽእል ብንጥፈት ኣክቲቭሊ ኤንጌጅ ክንገብር ኣለና። ብኡ ኢና ክንሰርሕ ጸኒሕና። ኣብ ጸገማት መሊስካ ትስሕል ቀላይ ልቡ ረዚን ክቡር በዓል ተውለ ክብሎ ዝናኻ ሰሚዐ ምድርን ባሕርን ምስ ተረጋግአ። ኣድሃ ግበረልና ንበር ታሪኽ መመሊሱ ክብል። ኣብ ኤርትራን ኢትዮጵያን ከባቢኤንን ዝመጸ ሰላም ንምዝራግ ናይ ግዳም ሓይልታት ዓቕሎም ዝጸቦም ስለ ዝኾነ፣ ዓሪፎም ስቕ ስለ ዘይብሉ፣ ኩሉ ግዜ ንቑሓት ክንከውን ከም ዝግባእ ድማ ኣልዒልዎ ነይሩ እዩ ፕሬዚደንት ኢሳያስ ኣፈወርቂ። ብፍላይ ኣብ ጉዳይ ኢትዮጵያ ብዙሓት ናይ ግዳም ሓይልታት ኢድ ኣእታውነት፣ ከምኡ እውን ምውቓዕ ናይ ሓበሬታ ስለ ዘሎ፣ ዓቕሊ፣ ትዕግስትን ምስትብሃልን ዝሓትት ምዃኑ እዩ ኣገንዚቡ። ቀለልቲ ቀለልቲ ፍታሓት ወይ ድማ ዓበይቲ ዓበይቲ ውፅኢታት ትምኒት ሒዝና ኣይተበገስናን፣ ብኸምኡ ክንብገስ ኣይንኽእልን። ምኽንያቱ ተመክሮ ዝመሃረና ትምህርቲ ስለ ዘሎ፣ ንዕኡ ጎሲናዮ ክንከይድ ብስምዒትን ብፅቡቕ ድልየትን ጥራይ ኩሉ ነገር ተወዲኡ፣ ኩሉ ነገር ተፈቲሑ ኢልና ክንከይድ ኣይንኽእልን። ከምኡ ስለ ዝኾነ፣ እቲ ንሳቶም ዝገብርዎ ዘለዉ ብቐጥታ እናተኸታተልና፣ ብቐረባ እናተኸታተልና፣ ንሕና እጃም ክንገብር ክንክእል ኣለና። እቲ ዝቐረበ ምስኣቶም ክተሓጋገዝ ዝኽእል ከኣ ኤርትራ ጥራይ እዩ። እቲ ካልእ ብደገ ዘሎ ነናቱ ኣጀንዳታት ኣለዎ፣ ነናቱ ረብሓታት ኣለዎ። እዚ ንድየት ዝብሎ ዘለኹ ኣብ ውሽጢ ኢትዮጵያ ዘሎ ጃንዳ ዘምጽኦ ጥራይ ኣይኮነን እቲ ጸገም፣ እቲ ናይ ደገ እዩ። ብደገ ዓቕሉ ዝጸበቦ፣ እዚ ዝምድና እዚ ጽቡቕ ካይምዕብል ምእንቲ፣ ከመይ ጌርካ ተጣፋንን፣ ከመይ ጌርካ ተጣቑስ፣ ከመይ ጌርካ ሽግራት ትፈጥር እውን ቀጻሊ ብነንበይኑ ኩርናዓት ንሰምዖ ዘለና እዩ። ንዓና ዘገርመና ነገር ኣይኮነን። ምኽንያቱ ንሳቶም እውን ጠፈሹ እዮም። እቶም ናይ ደገ ሓይልታት ኣብ መንጎ ኤርትራን ኢትዮጵያን ህውከት ፈጢርካ ክትረብሕ ትኽእል ኢኻ ኢሎም ንመዋእል ክሰርሑ ዝጸንሑ ሓይልታት ሕጂ እውን ዓሪፎም ኢልና ክንወስዶ ኣይንኽእልን ኢና። እዚ ሕጂ ኣብ ውሽጢ ዘሎ ዘቤታዊ ኩነታት፣ ኣብ ዞባና ዘሎ ኩነታት፣ ብዓለም ደረጃ ዘሎ ኩነታት፣ እቶም ኣብ ውሽጢ እዚ መስርሕ እዚ ተዋሳእቲ ዝኾኑ ሓይልታት እንታይ እዩ ዝረኣዮም? እንታይ ይገብሩ ኣለዉ? እዚ ጠፈሸ ጃንዳ ናይ ወያነ ጥራይ ኣይኮነን እቲ ጉዳይ። እዚኣቶም ጠፈሹ ሓይልታት መሲልዎም ነዚ ኲናት ከቃውስዎ ዝጸንሑ፣ ሕጂ ሰላም፣ ርግኣት፣ ምሕዝነት መጺኡ ባህ ኢልዎም ደቂሶም ክሓድሩ እዮም ኢልና ክንጽበ ኣይንኽእልን ኢና። ሕጂ ድምር ናይ ከምዚኦም ዝኣመሰሉ ነዳያን ሸርሕታት እንታይ ጽልዋ ከምጽእ ይኽእል? ብጀካ እዚ ካልኦት ናይ ዞባ ሓይልታት ኣለዉ፣ ናይ ሽበራ ሓይልታት ኣሎ። ዝተፈላለየ የርብሓኒ ኢሉ ኣብ መንጎ ህዝብታት ከጣቑስ ዝፍትን፣ ኣብ መንጎ ሃገራት ከጣቑስ ዝፍትን ሓይልታት እውን ኣሎ። እዚ ከምዚ ዝኣመሰለ ኩነታት እናሃለዎ እንከሎ፣ ንሕና ምሕዝነት እናሓየልና፣ ናይ ኣረዳድኣና ምቅርራብ እናሰራሕናሉ እጃምና ከነበርክት ኣለና። ብኸምኡ ኢና ንሰርሕ ጸኒሕና። ሕጂ ዓመትን ፈረቓን ዓብዪ ጽቡቕ ስጉምቲ ወሲዱ። እንታይ እዩ ግዴታና? እንታይ ከ ክንገብር ክንክእል ኣለና? ከመይ ጌርና ንሪኦ ነቲ ናይ ውሽጢ ኩነታት እንድሕር ኢልና፣ ኣነ ካብ ዝኾነ ካልእ ዘሰክፍ ኩነታት ኣብ ውሽጢ ኢትዮጵያ ዘሎ ኩነታት እዩ እቲ ዝያዳ ዘሰክፍ። ምኽንያቱ ሰለል ኢሉ ዝኸይድ ነገር ኣይኮነን። ንዕኡ ክቕልብስ ወይ ሪቨርስ ክገብር ዝደሊ ናይ ውሽጢ ሓይልታትን ናይ ግዳም ሓይልታትን ኣሎ። ኣብ ኣተኣላልዩ ዝህሉ ብልሓት ወሳኒ እዩ። ናይ ግዳም ረቋሒታት እውን ቀሊል ኣበርክቶ ኣይኮነን ዘለዎም። ኣብ ውሽጢ ዘሎ ዘይመረዳእታ። ምኽንያቱ እቲ ዝዓበየ ስክፍታ እንታይ እዩ? ጽልኢ ክትኩስኩስ ቀሊል እዩ። ፍቕሪ ክትፈጥር፣ ሰላም ክትፈጥር፣ ምርግጋእ ክትፈጥር ግን ዝኸበደ እዩ። ሕጂ እቲ ጽልኢ ምስ ተኾስኮሰ፣ ምስ ሰረተ፣ ምሒኻ ኣውጺኻ ክትቅይሮ ዘሎ ጸገም ኣዝዩ ከቢድ። እዚ ሕጂ ንሪኦ ዘለና ኤትኒካዊ ስምዒታት፣ ኤትኒካዊ ምትፍናን፣ ኤትኒካዊ ምቅትታል ክሳብ ከምዚ ደረጃ ሰሪቱ ብኸመይ ክትቅይሮ ትኽእል? ብሓንቲ ከኒና፣ ብሓንቲ መድሃኒት ክትቅይሮ ዝከኣል ነገር ኣይኮነን። ሕጂ እቲ ዳሜጅ ወይ ድማ እቲ ዕንወት ተገብረ ቀሊል ስለ ዘይኮነ፣ ንዕኡ ክግበር ዘለዎ ፍወሳ ክሳብ ክንደይ ከቢድ ምዃኑ ካብ ኣእምሮና ከነውጽኦ የብልናን። እዚ ማለት፣ እቲ ብድሆታት ሓደ ብሓደ ኣረጋጊጽና ፈሊጥና እንታይ ክንገብር ከም ዝግብኣና ከኣ መደባትና ከነጻፍፍ ስለ ዝሕግዘና እዩ። ኣቃሊልና ፍኩስ ኣቢልና እንድሕር ርኢናዮ ግዴታና እውን ክንፈልጥ ኣይንኽእልን ኢና። እንታይ የድልየና፣ እንታይ ዓቕምታት ከነዋህልል ኣለና፣ ነቲ መኸተ ከነሐይሎ ምእንቲ ዳርጋ ኣብ ዝተረኽበ ግዜ ንመኻኸረሉ ጉዳይ እዩ። ሓደሽቲ ሓደሽቲ ምዕባሌታት መጹ። ንሕና ናይ ነብስና ድልየት ጥራይ ዘይኮነ፣ ናይ ተጻባእትና ድልየት ስለ ዝውስኖ ኣከያይዳና፣ ነቲ ተጻብኦታት መልክዕ እናቐየረ ዝመጽእ፣ ዝተፈላለየ ጣቋ እናተጠቕመ መመሊሱ ክዘርግ ዝደሊ ሓይልታት ዝገብሮ እውን ውሑድ ኣይኮነን። ዳርጋ ዓመትን ፈረቓንሲ ቅድሚኡ ዘይነበረ ብዙሕ ዘስተብሃልናሉ ሓድሽ ሓድሽ ጣቋታት ኣሎ። እዚታት ዕላምኡ ርጉጽ ኮይኑ፣ ኣብቲ ዝፈጥሮ ምድንጋራት ኣናኢስካ ዝረአ ኣይኮነን። ከተባእስ፣ ከተፋናትት፣ ዘይኮነ ምኽንያታት እናምጻእካ ከተዳኽም፣ እዚ ማለት ኣሰናብደና ወይ የሰክፈና ወይ ናህና ናይ ምሕዝነት ጽምዶ የዳኽም ኢልና ኣይንሓስብን። መመሊሱ የሐይለና ንዓና። መመሊሱ ስለ ዘሐይለና ኣናባባና ብልክዕ እቲ ኣብ ኢትዮጵያ ዘሎ ኩነታት ናበይ ገጹ እዩ ዝኸይድ፣ እንታይ ይግበር ከኣል፣ እዚ ሕጂ ኣብዚ ዓመት እዚ ክመጽእ እዩ ዝበሃል ዘሎ ምዕባሌታት፣ ስምብራት ወይ ኣሰር ናይቲ ኤትኒካዊ ምትፍናን ክሳብ ክንደይ ሃስያ ገይሩ ምፍላጥ ጥራይ ዘይኮነ፣ ኣብ ክመጹ ዝኽእሉ ምዕባሌታት ክሳብ ክንደይ ክግስግስ ይኽእል፣ እቲ ጽቡቕ ድልየት ናይ ብሓቂ ኣብ ዓመት፣ ኣብ 2 ዓመት፣ ኣብ 3 ዓመት ክመጽእ ይኽእል ድዩ? እቲ ውሽጣዊ ኩነታት በዚ ንዓና ዝረኣየና ዘሎ ኣይገርመናን ክንብል ንኽእል ኢና፣ ሓድሽ እውን ኣይኮነን ክንብል ንኽእል ኢና፣ ግን ብጣዕሚ ከቢድ እዩ። እዚ እውን ናቶም ስራሕ እዩ፣ ንሳቶም ድላዮም ግበሩ፣ ንሕና ኣእዳውና ኣጣሚርና ክንሪኦ ኢና ኢልና ዘይንገድፎ ጉዳይ ስለ ዝኾነ፣ ኣተኩሮና ኣብዚ ክገልጾ ዝጸናሕኩ ኣከያይዳ ኣዝቢሉ እዩ። ማለት ብዙሕ ፈጺምና፣ ብዙሕ ዓሚምና ኢና ኣብ ዝሓለፈ ዓመትን መንፈቕን ክበሃል ኣይከኣልን። ግን እቲ ቀዳማይ ተልእኾ ንዝኾነ ቅልበሳ፣ ንዝኾነ ምሕንኳል፣ ዝኾነ ምዕንቃፍ ንዕኡ ክንኣሊ እሞ እቲ መገዲ ክጸጺ ምእንቲ ኢና ክንሰርሕ ጸኒሕና። ኩሉ ኣጽሪናዮ ኢና። ጉዕዞ ሕጂ ዋላ ዓቐበት ይኹን ክንከዶ ኢና ጥራይ ዘይኮነ፣ እቲ ምጽጻይ ንገዛእ ርእሱ ኣብ ፋልማይ መስርሑ ኣሎ ኢልና ክንሓስብ ክንክእል ኣለና። እዚ ምናልባሽ ካልእ ዝተፈላለየ ኣጋጣሚታት ብሰፊሑ ክግለጽ ዘለዎ፣ ምኽንያቱ ኣብ መወዳእታ ነቲ ክዉን ኩነታት ህዝቢ ክሪኦ ክኽእል ኣለዎ፣ ክፈልጦ ክኽእል ኣለዎ፣ ክርድኦ ክኽእል ኣለዎ፣ ንቕሓቱ ሓፍ ከብል ክኽእል ኣለዎ፣ ማዕሪኡ ኸኣ ሓላፍነቱ ክስከም ክኽእል ኣለዎ። ስለዚ እዚ ኩነታትና ብተደጋጋሚ ብተደጋጋሚ ህዝቢ ብዕምቆት ከም ዝርድኦን ሓላፍነቱ ከም ዘልዕልን ጌርና ክንሰርሕ ስለ ዘለና፣ እዚ ሕጂ ብቃለ መሕትት ዝግለጽ ነገር ጫፍ እዩ ክበሃል ይከኣል። እቲ ብዕምቆት ክግለጽ ዘለዎ ግን ብደቂቕ እናተኸታተልካ፣ ደሓር ምስዚ ሕጂ ዘሎ ሓበሬታ ቴክኖሎጂ፣ ዘሎ ሶሻል ሚድያ፣ ቀጻሊ ዝግበር ምድንጋራት፣ ነቲ ህዝቢ እውን ከም ዘይነቅሕ፣ ከም ዘይፈልጥ፣ ሓላፍነቱ ከም ዘየልዕል ምግባር፣ መመሊስካ ሓዊ ምእጓድ፣ ምትፍናንን ምንቋትን ጥራይ ዝሰርሕ ሓይልታት እውን ስለ ዘሎ፣ ብኡ መጠን ንዓና መረዳእታ ምዕሟቕ ጥራይ ዘይኮነ፣ ድልውነትና እውን ዘተኣማምን ክንገብሮ ምእንቲ፣ ናይ ህዝቢ ንቕሓት ኩሉ ምእንቲ፣ እቲ ኣብ ቅድሜና ዘሎ ብድሆታት ብግቡእ ክንርድኦ ክንገልጾ ስለ ዘለና፣ ኣነ ሕጂ መእተዊ ክዛረብ ይኽእል እየ። ብሰፊሕ ግን ሓደ ብሓደ፣ ጉዳይ ብጉዳይ፣ ጉዳይ ብጉዳይ፣ ሰዓት ብሰዓት ምክትታል እናተገብረሉ፣ መጻኢ ጉዕዞታትና ክዕንቅፉ ዝኽእሉ ወይ ብድሆታት ኢልና ንሰምዮም እንታይ እንታይ እዮም፣ ከመይ ጌርና ንገጥሞም፣ ንዓታቶም ክንፈልጥ እውን ግድን ስለ ዝኾነ፣ እዚ ሕጂ ከም ኣተኩሮ ኣብ ምሕዝነትን ኣብ ምትሕግጋዝን ሒዝናዮ ዘለና መስመር ከነሐይሎ ክንክእል ኣለና። ሓደ ሓደ ዘሰክፉ ኩነታት ክንርኢ ንኽእል ኢና፣ ግን ብኡ መኣዝንና ክንቅይር ወይ ድማ ተሰናቢድና ናብ ካልእ ዘኽይድ ምኽንያት የብልናን። ካብ ቀደሙ ቀሊል ኣይኮነን። እዚ ዝተገብረ ዕንወት፣ እዚ ዝጠፍአ ዕድል፣ ዝተፈጥረ ክሳራ ንዕኡ ክትቅይር ቀሊል ስራሕ ስለ ዘይኮነ፣ ብዝሓየል ዓጢቕና ክንገጥሞ ከም ዘለና ምፍላጥ ኣገዳሲ እዩ። ኣብ ጸገማት መሊስካ ትስሕል፣ ቀላይ ልቡ ረዚን ክቡር በዓል፣ ተውለ ክብሉ ዝናኻ ሰሚዐ፣ ምድርን ባሕርን ምስ ተረጋግአ። ኣድሃ ግበረልና ንበር፣ ታሪኽ መመሊሱ ክብል። ኣድሃ ንበር። ኣድሃ፣ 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 ኣድሃ። ኣድሃ ፈካን ገጹ፣ ቃል ካሳን ማሳን ነዊጡ። ኣድሃ ንበረልና ንበር፣ ሃገር ክትውስኽ ተኣምር። ኣድሃ ንበር፣ ኣድሃ ንበር፣ ኣድሃ ንበር። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ፕሬዚደንት ኢሳያስከ እንታይ በለ ብዝብል ንኹነታት ጎደቦናን ዞባናን ብዝምልከት ካብ ዘካየዶ ቃለ መሕትት ንሎሚ ቀዳማይ ክፋሉ ጾሚቕና ኣቕሪብናልኩም ዝነበርና ትሕዝቶ ኣብዚ ፈጺምናዮ ኣለና። ካልኣይ ክፋሉ ኣብ ዝቕጽል ከነቕርበልኩም ኢና። ስለ ምክትታልኩም እናመስገና፣ ነዚ ትሕዝቶ እዚ ናብ ኩሉ ኤርትራዊ ምእንቲ ክባጻሕን ክፈልጦን ብወገንኩም ሳብስክራይብ፣ ሼርን ላይክን ብምግባር ምትሕብባርኩም ክዓብን ንስራሕና ክትሕግዙን እናተላበና ከኣ ትሕዝቶና ኣብዚ ንዛዝሞ ኣለና። ንኹላትና ሰላም ይሃበና። ዓወት ንህዝብታት ኤርትራን ኢትዮጵያን። ዓወት ንሓፋሽ። ኣድሃ ፈካን ገጹ፣ ቃል ካሳን ማሳን። ንበር፣ ኣድሃ ንበር። ኣብ ጸገማት መሊስካ ትሰሓል፣ ቀላይ ልቡ ረዚን ክቡር በዓል። ተውለ ክብሉ ዝናኻ ሰሚዐ፣ ምድርን ባሕርን ምስ ተረጋግአ። ኣብ ጸገማት መሊስካ ትሰሓል፣ ቀላይ ልቡ ረዚን ክቡር በዓል። ተውለ ክብሉ ዝናኻ ሰሚዐ፣ ምድርን ባሕርን ምስ ተረጋግአ። ኣድሃ ንበረልና ንበር፣ ታሪኽ መመሊሱ ኣድሃ ንበር። ኣድሃ፣ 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 ኣድሃ። ኣድሃ ፍጋን ገጹ፣ ቃልካስ ኣድማስ ኣናዊጹ። ኣድሃ ንበረልና ንበር፣ ሃገር ክትውስኽ ተኣምር። ኣድሃ ንበር፣ ኣድሃ ንበር፣ ኣድሃ ንበር፣ ዓለም ጸገማታ ክትምርምር። ኣድሃ ንበር። ብኣዕጽምቲ ደም ነዲቕካያ ዕርዲ፣ ብረሃጽ ደም ሃኒጽካያ ዘውዲ፣ ሽም ንህብና ብበረኻ ዓዲ፣ ታቦት ጽንዓት ቀላሲ ትውልዲ። ኣድሃ ንበረልና ንበር፣ ታሪኽ መመሊሱ ኣድሃ ንበር። ተመዚንካ ሚዛን ስብእነት ነቕ ዘይብል ዘይነጽፍ ሓሞት። ኣበደን ኢልካ ይምርከኽን ይትረፍ ንሰብ ንጸሓይ ተድንን፣ ንጸሓይ ተድንን። ኣድሃ ንበር፣ ኣድሃ ንበር፣ ኣድሃ ንበር።